كوني واسحتكي حلالي انتاي كوني واسدعوكي زياداي ورمن غسخسكي مكالبوني مقرو قرشان حدارنا غيركيو ስደት ከይድና ተተማአደና ንራኸብ በልኩ እምበር ነህድስ ፍክርና ኣበይ ሓሲበዮ ክትመንውዮ ማሙክ ክኩፎይ ኣበይ ገሚተዮ ክትጠልምዮ ፍካር ልበይ ኣነስ በልኩም በር ትጸንኢ ኣብ ማሕላ ቃል ኪዳን ክሳብ ንራኽብ ደክና ክትሕብሕቢ ክትኮንዮም ፍናን ኣበይ ሓሲበዮ ክንከውን ሕኮን ከብድን ኣበይ ገሚተዮ ክትምርሺ ኣብ መንገዲ ዝርጋን ስለ ፍቅረይ ተዘይዓጠጠ ልብኺ ስለደክና ንምንታይ ዘይሓሰብኪ ኣክንዲ ትኾንዮም ሳግላ መትለሊ ኣውንትንታይ ክትረኽቢ ንፋሕ ብትን ዝመረትኺ እናደለኹ እድል ብሓደ ንተራነፈሉ ተኽሊ ሓዳርና ሚሒኺ ካብ ሱሩ ፈሪድክዮም ፍረ ብርክና ክጃጅው ኣቲንታይ ክትረኽቢ ኣክንዲ ትኾንዮም ፋኑስ መብራህቲ ድፍን ዘበልክዮ ናይ ደክና መታኢ ሱር ናፍቆተይ ግምት ከይሃብኪ ህሉፍ ፍክርና ኣብ ንፋስ በቲንኪ ሓመድ ደቢኺ ትማሒላ ቃል ኪዳን እንድር ውእልክሉ ትጎደና እብዳ
ደፋር ውሳነኺ ከቢዱኒ ምክባሉ ልበይ ኣይካለን ፍጹም ምእማኑ ውኖይ ተደፊኡ ስሒቱ አንፈቱ አብራኸይ ወለል ብርክ ንእለቱ ከምዚን ተነሩ መሰረት መደብኪ ኣሃይ ንምንታይ ኣከሊንኪ ዘይነገርኪ ኦሆይ እቲ ልብኺ ምካኑ ሆሆሆይ ብፀሓይ ኣፍኪሩ ላይ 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 ብተላም ከም ዘመኑ ኣንቲ እንታይ ክትረኽቢ ሰሪሕ ከንእዋኖ ኦሆ ድንግርግር ኢሉኒ ዘይፈልጥ ዝኾኖ ጽቡቀይ ረስኪ ኣጽሊፍክኒ ብገደል ኣንቲ እንታይ ክትረኽቢ ኣነ ዶ ይብደል ህዋያቲ ኣልማዊተይ እንታይ ክትረኽቢ ነዚ እኩይ ውሳነ ዝወሰኑኪ ኣየያቲ በስኮት ዓይነይ እንታይ ክትረኽቢ ነዚ